القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ድሕሪ ነዊሕ ዕረፍቲ ኣብቲ ሰሙናዊ ደርስና ተመሊስና ኣለና። ሎሚ እውን إن شاء الله تعالى ሓዳስ ሱራ፣ سورة الليل። እዛ ሱራ እዚኣ سورة مكية، سورة الليل ሱራ መክያ፣ ከምኡ ልክዕ ከምታ سورة الشمس። እዛ ሱራ እዚኣ ኸዓ ኣበይ ወሪዳ ማለት እዩ? ኣብ መካ፣ ቅድሚ ሂጅራ ናይ ነቢና ሙሓመድ صلى الله عليه وسلم ወሪዳ ማለት እዩ። ልክዕ እዛ ሱራ እዚኣ እውን ካብተን ነቢና ሙሓመድ صلى الله عليه وسلم ንሙዓዝ ብን ጀበል ዝጠቀስሉ ማለት እዩ። እተን ማእከል ዝኾና ሱራታት፣ ኣብ ሰላት ልዕሻ ክቕረኣ እውን ዝከኣላ ሱራታት ከም ምዃነን ተጠቒሱ ማለት እዩ። ልክዕ ከምታ ዝሓለፈት ሱራ እውን፣ እቲ ኣጀማምራ ናታ እዛ ሱራ እዚኣ እንተ ደኣ ርኢናዮ፣ ብማሕላ እያ ትጅምር ማለት እዩ። እቲ ማሕላ ንገዛእ ርእሱ እውን በቲ ናይ ኣላህ ስብሓን ወተዓላ ፍጥረታት፣ ብሓይሊ ኣላህ ስብሓን ወተዓላ ዝገልጽ ፍጥረታት፣ ተኣምር ዝኾነ ኣላህ ስብሓን ወተዓላ ዝኸለቆ ንሪኦ ዘለና መዓልታዊ ኣብ ህየትና ኣሰር ዘለዎ ጉዳያት ብኡ ኣላህ ስብሓን ወተዓላ እናመሓለ፣ እቲ ጉዳይ ከዓ ኣላህ ስብሓን ወተዓላ ኣብ ክልተ ከም ዝምቀል ኣላህ ስብሓን ወተዓላ عندما قال إن سعيكم لشتى وما خلق الذكر والأنثى፣ ክልተ ነገራት እዩ፣ ኣብ ክልተ እዩ ዝምቀል ማለት እዩ። እቲ ፍጥረት ኣላህ ስብሓን ወተዓላ ኸልቀና ከሎ ደቂ ተባዕታይን ደቂ ኣንስትዮን ገይሩ ኸሊቁና። እቲ ተግባራት ከዓ ክልተ ዓይነት ገይሩ ኣላህ ስብሓን ወተዓላ ንተቕዋ ወፈላሕ ወይ ከዓ ኩፍሩን ወፍጁር ገይርዎ ኣላህ ስብሓን ወተዓላ። إن سعيكم لشتى ክብለና ከሎ ዝተፈላለየ ማለት እዩ። ገሊኹም ነቶም ካብቶም ዝኣምኑ ኢኹም፣ ገሊኹም ከዓ ካብቶም ዝኸሓዱ ክትኮኑ ኢኹም ኢሉ ኣላህ ስብሓን ወተዓላ ይነግረና። መን እዩ ከዓ እቲ ከሓዲ፣ እቲ ንኼር ዘይደሊ ሰብ መን ከም ምዃኑ ይገልጽ። እቲ ኼር ዝገብር ሰብ ከዓ መን ከም ምዃኑ፣ ኣብ መጨረሻ ኸ እንታይ እዩ ዝጽበዮ ዘሎ ኣላህ ስብሓን ወተዓላ ትነግር ሱራ እያ። እሞ ከምዚ ገይሩ ኣላህ ስብሓን ወተዓላ ይገልጸልና ማለት እዩ። መጀመርያ إن شاء الله تعالى ነዛ ሱራ እዚኣ ከምቲ ልሙድ ንቐርኣ። بارك الله فيكم. أعوذ بالله من الشيطان الرجيم. بسم الله الرحمن الرحيم. والليل إذا يغشى، والنهار إذا تجلى، وما خلق الذكر والأنثى، إن سعيكم لشتى. فأما من أعطى واتقى وصدق بالحسنى فسنيسره لليسرى. وأما من بخل واستغنى وكذب بالحسنى فسنيسره للعسرى وما يغني عنه ماله إذا تردى. إن علينا للهدى وإن لنا للآخرة والأولى فأنذرتكم نارا تلظى لا يصلاها إلا الأشقى الذي كذب وتولى وسيجنبها الأتقى الذي يؤتي ماله يتزكى وما لأحد عنده من نعمة تجزى إلا ابتغاء وجه ربه الأعلى ولسوف يرضى. ኣላህ ስብሓነሁ ወተዓላ እዛ ሱራ እዚኣ ብማሕላ ይጅምራ ኣሎ ማለት እዩ። እቲ ማሕላ ናቱ ኸዓ ናይ ኣላህ ስብሓነሁ ወተዓላ፣ ደቂ ሰባት እተፈላለየ ጉዕዞ ከም ዘለዎም፣ ኩሉ ንጥፈታቶም ከኣ ኣብ ተፈላለየ ክኸውን ከም ምዃኑ፣ ኩሎም ኣላህ ስብሓነሁ ወተዓላ ምእመናን ከም ዘይኮኑ፣ ኩሎም ከኣ ከሓድቲ ከም ዘይኮኑ እዩ ዘርእየና ዘሎ ኣላህ ስብሓነሁ ወተዓላ። እዘን ደቂ ሰብ ናይ ግድን፣ ወለው ሻእ ኣላህ ስብሓነሁ ወተዓላ ጀዓለ ናሰ ኩለሁም እንታይ? ኡማ ዋሒዳ። ኩላ ኣላህ ስብሓነሁ ወተዓላ ሓንቲ ኡማ ምገበረና ነይሩ፣ ወይ ኩላና ሙእሚኒን ወይ ከዓ ኩላህና እውን ከሓድቲ ምገበረና ነይሩ ማለት እዩ። ላኪን ኣላህ ስብሓነሁ ወተዓላ፣ እዛ ዓለም እዚኣ ክኸልቀና ከሎ ናይ ፈተነ ገይሩ እዩ ኸሊቕዋ ማለት እዩ። ክኽለቕ እንከሎ ወዲ ሰብ ንሕክማ ኣላህ ስብሓነሁ ወተዓላ ብጥበቡ ወዲ ሰብ ክኸልቆ ከሎ ንምንታይ እዩ ኸሊቕዎ ማለት እዩ? ፊትና፣ እብትላእ። ኣብዚ ፈተና እዚ ዝዕወት ኣሎ፣ ዘይዕወት እውን ኣሎ ማለት እዩ። ስለዚ ክልተ ዓይነት ከም ምዃንና እዩ ዘብርህ ዘሎ ኣላህ ስብሓነሁ ወተዓላ። እሞ እዚ ማሕላ እዚ ናቱ እውን እዚ ጉዳይ እዚ የረጋግጽ ማለት እዩ። ፈየቁል ኣላህ ስብሓነሁ ወተዓላ ወለይሊ ኢዛ የቕሻ፣ እዚ እቲ ቀዳማይ ማሕላ ማለት እዩ። ኣይ ገሻ ብማዕና ከምቲ ዝበልናዮ ህወ ምዕብላል ምሽፋን ማለት እዩ። ስለዚ እቲ ለይቲ ብጸልማቱ ነዛ ዓለም እዚኣ ክሽፍን እንከሎ፣ ንኹላ እውን ክሽፍና እንከሎ፣ ወነሃሪ ኢዛ ተጀላ፣ መዓልቲ ወይ ከዓ ብርሃን ከዓ ምስ በረሀን፣ ኣብ ኩሉ ምስ በጽሐን ምስ ኣንጸባረቐን ማለት እዩ። ፈላህ ስብሓነሁ ወተዓላ ወለይሊ ኢዛ የቕሻ ወነሃሪ ኢዛ ተጀላ ወማ ኸለቀ ዘከረ ወልኡንሳ። ፈላህ ስብሓነሁ ወተዓላ ወኸለቅናኩም ኣዝዋጃ ኢሉ እንድዩ። ፈላህ ስብሓነሁ ወተዓላ እውን ክንታይ ኸሊቁና ማለት እዩ? ክልተ ዓይነት ከሊቕዎ ማለት እዩ። ተባዕታይን ኣንስተይትን ገይሩ እውን ኸሊቁ ማለት እዩ ኣላህ ስብሓነሁ ወተዓላ። እዚ እቲ ቀንዲ፣ ወሚን ኩሊ ሸይእን ኸለቅና ዘውጀይን። ፈኣላህ ስብሓነሁ ወተዓላ እዚ ማሕላ ናቱ እዚ ቀሰም ዝበሃል ዘሎ ኸዓ፣ ጀዋብ ኣልቀሰም ኣብ ምንታይ ንረኽቦ ማለት እዩ? ኢነ ሳዕየኩም ለሸታ። ፈላህ ስብሓነሁ ወተዓላ እንታይ እዩ ዘረጋግጸልና ዘሎ በዚ ማሕላ እዚ? እቲ ናህና ቃልሲ፣ እቲ ናህና ጉዕዞ፣ እቲ ናህና ስራሓት ኩሉ እንታይ ከም ምዃኑ፣ እተፈላለየ ከም ምዃነ፣ ሓደ ዓይነት ኣይኮነን። ኩላህና ንሓደ መንገዲ ሒዝና ኣይንኸይድን ኢና። እንታይ ደኣ እተፈላለየ መንገዲ ሒዝና ከም እንጓዓዝ እዩ ኣላህ ስብሓነሁ ወተዓላ ዝነግረና ዘሎ። ኣብታ ዝሓለፈት ሱራ በሪሁልና እዩ። ሊኣን ኣላህ ስብሓነሁ ወተዓላ ፈኣልሃመሃ ፍጁረሃ ወተቅዋሃ፣ ኩሉ ተበሪሁልካ እዩ፣ ተገሊጹልካ ማለት እዩ። ስለዚ እስኻ ክትመርጽ ኣለካ ማለት እዩ። መሪጽካ ሕጂ ሓደ ኢኻ ክትመርጽ። ፈኢዘን ኣላህ ስብሓነሁ ወተዓላ ቃል ኢነ ሳዕየኩም ለሸታ ፈኣማ መን ኣዕጣ ወተቃ። ካበይ ተበጊሱ እዩ? ኣለዚ ዩዕጢ ወየተቂ፣ ፍርሃት ረብን ዝህብን ናብ ሰናይ ዝካፈልን ካበይ ተበጊሱ ማለት እዩ? ሊኣን ኣላህ ስብሓነሁ ወተዓላ ኣብሪሁሉ እዩ። እቲ መንገዲ ሓቂ በየን ከም ምዃኑ እሞ ነዚ ሓቂ እዚ ዝመረጸ እንታይ ክገብር እዩ? فأما من أعطى أي أعطى ما أمر به፣ ኣላህ ስብሓነሁ ወተዓላ ዝኣዘዞ ናይ ኸይር ስራሓት፣ ዘካት ኮይኑ፣ ሰደቃ ኮይኑ፣ እቲ ናይ ማል ግቡኡ ዝፈጸመ ማለት እዩ። እሞ ኸዓ ከይፈረሀ ናይ ጎይታ ናይ ኣላህ ስብሓነሁ ወተዓላ ኣጅሪ ደልዩ፣ ጻማ ደልዩ ዝሃበ ማለት እዩ። واتقى الله في أموره፣ ኣብቲ ተግባራቱ ኸዓ ፍርሃት ረቢ ዘርኣየ። وصدق بالحسنى፣ ኣላህ ስብሓነሁ ወተዓላ ኸዓ ነቲ ዝገብሮ ዘሎ ስራሓት ኩሉ ክጃዝዮ ከም ምዃኑ፣ ጻምኡ ክኸፍሎ ከም ምዃኑ ዝኣመነ ማለት እዩ። لأن الله سبحانه وتعالى وعده بالثواب። እንተ ደኣ እዝን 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 ጌርካ ኣጆኻ እዝን እዝን ኣለካ ኢሉ ኣላህ ስብሓነሁ ወተዓላ ኣብ የውም ኣልቅያማ ከምዝን ከምዝን ብልጫ ኣለካ ስለ ዝበሎ፣ በዚ ናይ ጎይታ ጻማ ዝኣመነ ኸዓ ወይ ከዓ ንዕኡ ዝኣመነ እዩ ዝገብር እዚ ማለት እዩ። እሞ ካብዚ ተበጊሱ ዝፈጸመ ነዚ ስራሓት እዚ ዝሰርሐ ኣላህ ስብሓነሁ ወተዓላ يقول فسنيسره لليسرى። ተበግሶ እንተ ደኣ ርኢኻ ኣላህ ስብሓነሁ ወተዓላ እንታይ ክገብረካ ማለት እዩ? ክድግፈካ እዩ፣ ክሕግዘካ እዩ። لأنه ييسر الله سبحانه وتعالى لك። እቲ ነገር እንታይ ገብረልካ ማለት እዩ? የቃልለልካ። والله سبحانه وتعالى ከምቲ ዝበልናዮ ألهمها فجورها وتقواها እንዲና። فالفجور ነቲ ፍጁር እውን ዝመርጽ ኣሎ። ስብሓንላህ። ከምቲ ግቡእ እንታይ እዩ ዝመስለካ? ኩሉ ግዜ ወዲ ሰብሲ በቲ ኣላህ ስብሓነሁ ወተዓላ ሂብዎ ዘሎ ዓቕሊ እንታይ ክገብር ዘለዎ? ኩሉ ግዜ እንታይ ክመርጽ ዘለዎ? ኩሉ ግዜ እንታይ ኢኻ ትመርጽ? ከምርጹኻ ከለዉ ዝበለጸ ኢኻ ትመርጽ። ኣነስ ዝኸፍአ እየ ዝመርጽ ዝብል ሰብ የለን። ላኪን ኣላህ ስብሓነሁ ወተዓላ يبين أن الناس من الناس እንታይ ኣሎ ማለት እዩ? እንታይ ይመርጽ ወዲ ሰብ? ሕማቕ ዝመርጽ እውን ኣሎ። ኩሉ ይኮንን ኸይር ሰናይ ዝመርጽ። لذلك الله سبحانه وتعالى قال وأما من بخل هو بنفسه هو الذي يبخل ومن يعطي هو بنفسه። ባዕሉ ነቲ ነገር ተበግሶ ኣለዎ ማለት እዩ። وأما من بخل ኣላህ ስብሓነሁ ወተዓላ ዝሃቦ ርዝቅን ሽሻይን ካብኡ ንኸየውፅእ ካብኡ ንኸይህብ እንተ ደኣ በቂቑ፣ البخل هو ብቂ ማለት እዩ። فبخل بما عنده በቲ ኣላህ ካብቲ ምስኡ ዘሎ ንኸይህብ እንተ ደኣ ብቂ ኣርእዩ። واستغنى ስለምንታይ እዩ ብቂ ዘርኢ ዘሎ ማለት እዩ? ክትህብ ከለኻ እንታይ ኢኻ ትደሊ? ወዲ ሰብ عندما يعطي እንታይ ደልዩ እዩ? ኣጅሪ ደልዩ። وعندما يمنع كأنه مستغني عن الأجر። لذلك الله سبحانه وتعالى قال واستغنى يعني እቲ ኣነስ እቲ ምሳይ ዘሎ ማል እሱ ኣኽለኒ፣ እቲ ኣጅሪ ይትረፈኒ። فكأنه استغنى من أجر الله سبحانه وتعالى። لذلك قال واستغنى يعني ሕጂ ነየናይ ድመርጽ ዘሎ ማለት እዩ? ካብቲ ናይ ጎይታ ናይ ኣላህ ስብሓነሁ ወተዓላ الحسنة بعشر أمثالها ኢልዎ ከሎ مثل الذين ينفقون في سبيل الله كمثل حبة أنبتت سبع سنابل في كل سنبلة 100 حبة እናበለ ከሎ ኣላህ ስብሓነሁ ወተዓላ ክሳዕ 700 ዕጽፊ ኣላህ ስብሓነሁ ወተዓላ ቃል እናኣተወሉ ከሎ፣ لكن هذا እንታይ ይገብር? لا يعطي يبخل ومن يبخل فإنما يبخل عن نفسه ينسى أنه እሱ ሕጂ ነፍሱ ከም ዝውፅዕ ዘሎ ይረስዕ ማለት እዩ። فالله سبحانه وتعالى وصفه بأنه استغنى بما عنده وأما من بخل واستغنى استغنى عن يعني خلاص ኣነስ እቲ ናይ ጎይታ ዝብለኒ ዘሎ ኣጅርታት ኣየድልየንን እዩ፣ ኣነ ገንዘበይ እሱ ሕሸኒ ኢሉ ዝመረፀ ማለት እዩ። فاستغنى عن ما عند الله سبحانه وتعالى وعن ربه وكذب بالحسنى وكذب ذاك صدق بالحسنى أما هذا كذب። እቲ ጀዛእ ናይ የውም ልቅያማ ናይ ኣኼራ ንዕኡ እንታይ ስለ ዝኾነ እዩ ሕጂ ብቂ ሒዝዎ ዘሎ? እታ ዱንያ መሪፁ ዘሎ ስለምንታይ እዩ? لأنه لم يؤمن بما في الآخرة። እቲ ናይ ኣኼራ ብሓቂ ኣመነሉን ማለት እዩ። እምበር እንተ ደኣ ሓደ ሰብ ንዓ ብሓንቲ 10 ዕፅፊ ክበካ፣ 20 ዕፅፊ ክበካ፣ 30 ዕፅፊ ክበካ ክብለካ ከሎ ኣይናይ ኢኻ ትመርፅ? እቲ ዝያዳ ኩሉ ሰብ ሓታ ብዱንያ ሕጂ ኩሉ ዝቃለስ ዘሎ እንታይ እዩ? እዚ ኩሉ ካብ ንግሆ ኣሱብሒ ተበጊሱ ኣብ ሹቕ ዝጓየ ዘሎ ስለምንታይ እዩ? መኽሰብ ደልዩ። ብሓንቲ ቅርሺ 20 ክረክብ፣ ኣብ ሓንቲ ቅርሺ ክልተ፣ ብ10 20 ክገብር እናደለየ። ስለዚ ከምዚ እዚ ባህርያዊ እዩ። እስኻ ዝያዳ በታ ሓንቲ 10 ንኽትድርብ፣ ብ10 20 30 ንክኾነልካ እዚ ንኽትመርጽ ሲ እንታይ እዩ ነይሩ? ቅቡል እዩ ነይሩ። ያኒ እታ ነፍስስ ትቕበሎ እያ ነይራ። ላኪን ክሕደት እንተ ደኣ ኣሎ ኮይኑ፣ ኢዘን እንተ ዘይትኣምን እንተ ደኣ ኮይንካ፣ እቲ ናይ ዝመጽእ ዘሎ እቲ መጻኢ ክኸውን ኢልካ ስለ ዘይኣመንካሉ ኢኻ ሕጂ ካብዚ ትተርፍ ዘለኻ። وكذب بالحسنى أي بالجزاء في الدار الآخرة. فالله سبحانه وتعالى እዞም ሰባት እዚኦም ነዚ ነገር እዚ መሪጾም ዘለዉ፣ فالله سبحانه وتعالى እንታይ ይብል? فسنيسره للعسرى أي لطريق الشر. ከምዚ ኢሉ ኸዓ ንሱ ካብ መረጸ፣ ኣላህ ስብሓነሁ ወተዓላ እውን እንታይ ክገብሮ ማለት እዩ? ናብቲ መገዲ ጥፍኣት ናብኡ እውን ከቃልለሉ እዩ ማለት እዩ። ሊኣኑ ባዕሉ ጀሚርዎ ኣሎ። ኣላህ ስብሓነሁ ወተዓላ ካብ ጠፋእካ በል ጥፋእ ክብሎ እዩ ማለት እዩ። كما قال الله سبحانه وتعالى: ونقلب أفئدتهم وأبصارهم كما لم يؤمنوا به أول مرة ونذرهم في طغيانهم يعمهون. ኣብቲ ጥፍኣቶም፣ ኣብቲ ንኽቕጽሉ፣ ኣብቲ ውርደቶም ንኽቕጽሉ ኣላህ ስብሓነሁ ወተዓላ እውን ክገድፎም እዩ ማለት እዩ። ስለዚ ኣላህ ስብሓነሁ ወተዓላ ኣብ ብዙሕ ኣያታት እንተ ደኣ ወዲ ሰብ እቲ ድልየቱ ንኼር ንሰናይ እንተ ደኣ ኮይኑ ናብ ሰናይ ከም ዘስምረሉ ነጊሩና እዩ። እንተ ደኣ ድልየቱን ተበግሶ ናቱ ኸኣ ናብ እከይ እንተ ደኣ ኮይኑ ኣላህ ስብሓነሁ ወተዓላ እውን መገዲ እከይ እውን ከቃልለሉ እዩ ማለት እዩ። روى البخاري عن علي بن أبي طالب رضي الله عنه قال: كنا في جنازة في بقيع الغرقد، فأتى رسول الله صلى الله عليه وسلم فقعد وقعدنا حوله، ومعه مخصرة فنكس، فجعل ينكت بمخصرته، ثم قال: ما منكم من أحد، أو ما من نفس منفوسة إلا كتب مكانها من الجنة والنار، وإلا قد كتبت شقية أو سعيدة. فقال رجل: يا رسول الله، أفلا نتكل على كتابنا وندع العمل؟ فمن كان منا من أهل السعادة فسيصير من أهل السعادة، ومن كان منا من أهل الشقاء فسيصير إلى أهل الشقاء. فقال: أما أهل السعادة فييسرون فسيصير، فقال: فأما أهل السعادة فييسرون لعمل أهل السعادة، وأما أهل الشقاء فييسرون إلى عمل أهل الشقاء. ثم قرأ: فأما من أعطى واتقى وصدق بالحسنى فسنيسره لليسرى، وأما من بخل واستغنى وكذب بالحسنى فسنيسره للعسرى. هذا الحديث، ኣብዚ ሓዲስ እዚ ነቢ ሰለላሁ ዐለይሂ ወሰለም እንታይ ይብሉ? ሓደ ግዜ ዓሊ ብን ኣቢ ጣልብ ይብል፣ ቀብሪ ነይሩ፣ ኣብ ቀብሪ እውን ተኻፊልና ነይርና ይብል። ኣብኡ ከለና ኣብ በቂዕ ኣልቀርቀድ፣ ጠብዓን ኣብ በቂዕ እዩ ዝቕበር ነይሩ ሰብ። ካብቲ እዋን እቲ ክሳዕ እዚ ሎሚ እዚ እውን እቲ በቂዕ ቦታ መቃብር ኣብ መዲና ኣሎ ማለት እዩ። ፈነቢ ሰለላሁ ዐለይሂ ወሰለም ኣብ መዲና ከለዉ ኣብቲ ግዜ እቲ ሓደ ሰብ ሞይቱ፣ ኣብኡ ንሓደ ሰብ ክቐብሩ ምስ ከዱ፣ ነቢ ሰለላሁ ዐለይሂ ወሰለም እውን መጺኦም። ሕጂ ኣብኡ ኮፍ ኢሎም ማለት እዩ። ንሕና እውን ይብል ዓሊ ብን ኣቢ ጣልብ፣ ሓውል ነቢ ሰለላሁ ዐለይሂ ወሰለም ኮፍ ኢልና። ወነቢ ሰለላሁ ዐለይሂ ወሰለም ኣብ ኢዶም ሓጻር በትሪ ነይራ እሞ ብኣ ገይሮም ነዛ መሬት ይሃርሙ ነይሮም። ሽዑ ከምዚ ኢሎም ተዛሪቦምና፣ ዝኾነ ይኹን ሰብ ካባኹም ወይ ከዓ ዝኾነት ነፍሲ ኣላህ ስብሓነሁ ወተዓላ ቦታኣ ኣዳልዩላ ኣሎ፣ ጀና ትኹን ወይ ከዓ ኣብ እሳት፣ ቦታኣ ፍሉጥ እዩ። ሸቂ ምዃኑ ቅርሱስ ወይ ከዓ ሰዒድ ሕጉስ ምዃኑ ተወሲኑ እዩ ኢሎም እነቢ ሰለላሁ ዐለይሂ ወሰለም ይዛረቡ ማለት እዩ። ከምዚ ኢሎም ምስ ተዛረቡ ሓደ ካብቶም ዝሰምዑ ዝነበሩ ሰብኣይ ከምዚ ኢሉ እውን ይሓትት፣ ያ ረሱላላህ፣ እቲ ጉዳይ ከምቲ ትብሎ ዘለኻ እንተ ደኣ ኮይኑ፣ እሞ እቲ ጽሑፍቲ ተጻሒፉ ካብ ኮነ፣ ምኸላስ ንሕናስ እንታይ ኣለዎ፣ ስለምንታይ ንሰርሕ? እቲ ረቢ ከቲቡልና ዘሎ ኣብ ቅድሜና ክጸንሓና ኢልና፣ ኸላስ ንዕኡ ዶ ይንጽበ? ምኽንያቱ ኸላስ ሓደ ገሌና ሸቃእ ተጻሒፉ ኣሎ፣ ገሌና ኸኣ ሰዓዳ። እቲ ተጻሒፉና ዘሎ ኣይተርፈናን ኢልና እሞ ሱቕ ዘይንብል፣ ስለምንታይ ሕጂ ኣብዚ ዱንያ ከለና ደኣ ንሰርሕ ኢሉ ይሓትት ማለት እዩ። ፈነቢ ሰለላሁ ዐለይሂ ወሰለም እንታይ ኢሎም ምልሱ ማለት እዩ? ዝኾነት ትኹን ነፍሲ እውን እቶም ኣላህ ስብሓነሁ ወተዓላ ሰዓዳን ጀናን ጽሒፉሎም ዘሎ ንሰናይ ተግባር ናብኡ ከቃልለሎም እዩ፣ ንሱ ንኽሰርሑ እውን ከፋኹሰሎም እዩ። እቶም እከይ ዝኾነ ኣኺሮኦም ከኣ ንሸቃ ንቅርስስነት እውን ኣላህ ስብሓነሁ ወተዓላ ጀሃነም ከቲቡሎም ዘሎ። ኣብዛ ዱንያ እዚኣ ከኣ እንታይ ክኾኑ እዮም? እቲ ተግባራቶም ኩሉ ናይ እከይ ተግባራት ናብኡ እውን ንኽሰርሑ ክቃለሉሎም እዩ ኢሎም ነቢ ሰለላሁ ዐለይሂ ወሰለም ምስ መለሱ ነየነይቲ ቀሪኦምሎም ማለት እዩ? ነዛ ኣያ እዚኣ ቀሪኦምሎም። ስለዚ ከምዚ ኢልካ፣ ያኒ፣ እዚ ሓሳብ እዚ ምናልባሽ ገለገለ ሰባት ከም ሓድሽ ነገር ገይሩ እውን ሕጂ ይሓተካ እዩ። ቀደም ነቢ ሰለላሁ ዐለይሂ ወሰለም እውን ተሓቲቶሞ ማለት እዩ። እሞ እቲ ጉዳይ ሲ ካብተ ጽሑፍ ካብ ኮነ፣ ረቢ ወሲንዎ ካብ ኮነ፣ ረቢ ቀዲርዎ ካብ ኮነ፣ ስለምንታይ ንሕና ሕጂ ንደክም? ኸላስ፣ ኣነ ካብ ረቢ ሙምኪን ጀና ጽሒፉለይ እሞ፣ ወይ ከዓ ጀሃነም ጽሒፉ ካብ ሃለወስ እንታይ ዘስርሕ ኣለኒ? እታ ረቢ ዝኸተበለይ ክትከውን እየ ኢልካ ምናልባሽ እንታይ ትገብር ማለት ተዋኩል። እዚ ነገር እዚ ኣወለን ንስኻ ኣላህ ስብሓነሁ ወተዓላ እንታይ ከቲቡልካ ኣሎ ተኢልካ ተሓተትኮ ሕጂ እንታይ ትብል? ማ ተዓርፍ። ማዳማ እንተ ደይትፈልጥ ኮይንካ ከመይ ጌርካ ሕጂ እስኻ ክሰርሕ ዶ ኣይሰርሕን ትብል? ካልኣይ ነገር እስኻ ካባኻ ዝድለ እንታይ እዩ ሕጂ? ክትሰርሕ ኣለካ። ወላህ ስብሓነሁ ወተዓላ ኸዓ እንተ ደኣ ድልየት ናይ ኸይር ኣለካ ኮይኑ እቲ ናይ ኸይር ኩሉን ሙየሰሩን ሊማ ኹሊቀ ለህ። ኣላህ ስብሓነሁ ወተዓላ ከቃልለልካ ማለት እዩ። ስለዚ እስኻ ክትቃለስ ኣለካ። እዚ ክትዕ እዚ እውን መብዝሕትኡ ግዜ ኣብ ምንታይ ኢኻ ትርእዮ? ኣብቲ ጉዳይ ናይ ጀና፣ ናይ ጀሃነም፣ ናይ ዓመል ሳልሕ ክኸውን እንከሎ፣ ረቢ ከተብለይ፣ ረቢ ክተበለይ እናበለ ሕጂ ከም ምኽኒት የቕርበልካ ማለት እዩ። ላኪን ኣብቲ ናይ ኣዱንያ ክኸውን እንከሎ፣ እዚ ሰብ እዚ ረቢ ዝረዘቐኒ ክርዘቐ ኢሉ ኣይድቅስን እዩ። ውላድ ረቢ ባዕሉ ይሃበኒ ኢሉ ከይተመርዓወ ሱቕ ኣይብልን እዩ። ውላድ ክበካ እንታይ ትገብር ማለት እዩ? ትምርዖ ኢኻ። ባዕሉ ኣይኮነ፣ እምጽኣኒ ረቢ ከቲቡለይ ተኾይኑ ክወልድ እየ። ከይተመርዓኻ ከመይ ጌርካ ትወልድ? ፈኢዘን ተዋኩል እዚ ከምዚ ዓይነት እዚ ዝበሃል የለን። ስለዚ ሰበብ ትገብር ኣለካ። ፈኢዘን ከዛሊክ ፊ ልዓመል ኡኽረዊ ሰበብ ክትገብር ኣለካ ነቲ ነገር ንኽትረኽቦ ማለት እዩ። ለን ሃዚህ ዱንያ ልክዕ ኣላህ ስብሓነሁ ወተዓላ ናይ እብትላእ ስለ ዝገበራ፣ ናይ ፈተነ ስለ ዝገበራ ማለት እዩ። ወማ ዩግኒ ዓንሁ ማሉሁ ኢዛ ተረዳ። እዚ ሰብ እዚ ኸዓ እዚ ብገንዘቡ እስትግናእ ዝገበረ ካብቲ ናይ ኣላህ ስብሓነሁ ወተዓላ ኣጅርን ናይ ኣላህ ስብሓነሁ ወተዓላ ኸይራት ካብኡ፣ ኣነስ እዚ ረኺበዮ ዘለኹ ይኣኽለኒ ዝብል ዘሎ፣ ጽባሕ ንግሆ እዚ ማልካ እዚ፣ እዚ ገንዘቡ እዚ ኣይክጠቕሞን እዩ። ዝጠቕመካ እንተ ደኣ ኣብ ኣዱንያ ከለኻ ነዚ ማል እዚ ሊላህ ኢልካ እንተ ደኣ ኣውጺእካዮ፣ እቲ ብሰንኩ እትረኽቦ ኣጅሪ ንሱ እዩ ክጠቕመካ። ግን እንተ ደኣ በቒቕካ ኣብዛ ኣዱንያ እዚኣ ነዚ ማል እዚ እንተ ደኣ ሓቒፍካዮ፣ ደፊንካዮ፣ ጨቢጥካዮ፣ ኣይክጠቕመካን እዩ ፈጺምካ። ኢዛ ተረዳ፣ ኢዛ እንተ ደኣ ኣላህ ስብሓነሁ ወተዓላ ኣብቲ እሳተ ጀሃነም እንተ ደኣ ደርጊሙካ፣ ናብኡ እንተ ደኣ ኣቲኻ፣ ፈጺሙ ኣይክጠቕመካን እዩ። ፈኢዛ ሙተ ፈለን የንፈዐክ። ኣይኮነን ዶ ኣብ ዮም ልቅያማ ኣብቲ ጀናን ጀሃነምን ክጠቕመካ? ሸዓን ሽኣን እንተ ደኣ ሞትካ፣ እዚ ማል እዚ እንታይ ይጠቕመካ? እንታይ ይገብረልካ? እንታይ ትገብረሉ? እንታይ ይስምዓካ? ወላ ወርቂ ታቦት ተገበሩካ፣ እንታይ ፋይዳ ኣለዎ? ብወርቂ ገይሮም ይድፈኑኻ። ወላ ሓንቲ ኣይክጠቀምካን እዩ። ወላ ክትዛረብ ኣይትኽእል፣ ወላ ክትድሰት ኣይትኽእል። ፈለን የንፈዐክ ብሙጀረድ ሞተክ። ኣይኮነን ዶ ብኣኺራ ጽባሕ ንግሆ ኣብቲ ጀናን ኣብቲ ጀሃነምን ንዕኡ ንኽጠቕመካ፣ ሸዓን ሸዓን ምስ ሞትካ እቲ ማል፣ ማል ናይ መን ይኸውን? ወረስቲ እዮም ክወስድዎ ማለት እዩ። እቲ ኸይሩን እቲ እከዩን፣ እቲ ኸይሩ ኩሉ ንዕኦም ክተርፍ እዩ። ንስኻ እንታይ ሒዝካ ክትተርፍ ኢኻ? እቲ ዘንቢ ናቱ ተሰኪምካዮ ክትተርፍ ኢኻ ማለት እዩ። ثم يقول الله سبحانه وتعالى: إن علينا للهدى. الله سبحانه وتعالى يهديك، يبين لك الحلال والحرام. إن علينا، الله سبحانه وتعالى قد بين، ኩሉ ግዜ እውን የብርሃልካ ኣሎ። الهدى أي يبين الحلال والحرام. ስለዚ እቲ መገዲ ሓላል፣ እቲ መገዲ ሁዳ ዝመረጸ፣ እዚ ንኸይር መሪጹ ማለት እዩ። እቲ መገዲ ጥፍኣት ዝመረጸ ኸዓ ጥፍኣት መሪጹ ማለት እዩ። وإن لنا للآخرة والأولى. ኣላህ ስብሓነሁ ወተዓላ ኣወለን እቲ በያን፣ እቲ ናቱ መግለጺ ኣርእዩካ፣ وعلى الله قصد السبيل። ኣብ ርእሲኡ እውን ኣላህ ስብሓነሁ ወተዓላ ኣዱንያን ኣኺራን እውን ክልቲአን ናይ መን እየን? ናይ ኣላህ ስብሓነሁ ወተዓላ። فالله سبحانه وتعالى مالك الدنيا ومالك الآخرة። ብዱንያ ከለኻ ወላ ዝመለኽካ ተብለካ ናትካ ኣይኮነን። ናይ መን እዩ? መን ይህቡካ? ኣላህ ስብሓነሁ ወተዓላ። ኣኺራ እውን ናይ መን እያ? ናይ ኣላህ ስብሓነሁ ወተዓላ እያ። ስለዚ እዚ ካብ ኮነ ኣላህ ስብሓነሁ ወተዓላ ይብለና፣ فأنذرتكم نارا تلظى لا يصلاها إلا الأشقى። እዛ እሳት እዚኣ እውን ኣላህ ስብሓነሁ ወተዓላ እታ ኣብ ኣኼራ ዘላ ካብኣ እውን ብነቢና ሙሓመድ ሰለላሁ ዐለይሂ ወሰለም ገይሩ ኸዓ ኣጠንቂቑና እዩ። ኢንሻኣላህ ተዓላ ድሕሪ ኣዛን ንምልእ። ባረከላሁ ፊኩም። ፈኣንዘርቱኩም ናራን ተለዛ። ፈላህ ስብሓነሁ ወተዓላ እታ ኣብ ዮም ኣልቅያማ ዘላ ከባድ ዝኾነት እሳት፣ ካብኣ እውን ካብዛ ኣቃጻሊት ዝኾነት እሳት እውን የጠንቅቕ ኣሎ ማለት እዩ። ወነቢ ሰለላሁ ዐለይሂ ወሰለም ዒንደማ ካነ የኽጡብ፣ ክኸጥብ እንከሎ ነቢ ሰለላሁ ዐለይሂ ወሰለም እውን እንታይ ይብሉ ነይሮም? ኣንዘርቱኩም ናር፣ ኣንዘርቱኩም ናር፣ ተጠንቀቑ፣ እጠንቅቐኩም ኣለኹ ካብ እሳተ ጀሃነም ኢሎም ነቢ ሰለላሁ ዐለይሂ ወሰለም ጠቒሶም። ፈሃዚህ ናር፣ እዛ እሳት እዚኣ ኣላህ ስብሓነሁ ወተዓላ የቁል ላ የስላሃ ኢላ ኣልኣሽቃ። ቃሉ ላ የስላሃ ብማዕና ብምሉእ ኣካላቱ ዝኣትዋ፣ ድኹለን ትሒጡ ብሂ ምን ጀሚዕ ጀዋኒብሂ፣ ኩሉ እንትንኡ ዝኣትዋ ሰብ እዚ እቲ ዝበኣሰ እዩ፣ ኣልኣሽቃ። ወላሁ ስብሓነሁ ወተዓላ ፈሰረ መን ሁወ ኣልኣሽቃ፣ እቲ ዝበኣሰ ዝያዳ ሸቃእ ዘለዎ ወይ ከዓ ዝኸፍአ ቅርሱስ ዝኾነ ካብ ኩሉ ቅርስስነት ንዕኡ ዘርኣየ ኣየና እዩ? ኣለዚ ከዘበ ወተወላ። ቃሉ ከዘበ ብቀልቢሂ፣ ነቲ ሓቂ ብልቡ ዝነጸገ፣ ወተወላ፣ ከምኡ እውን ብስርሑ እውን እከይ ስራሕ ጥራይ ዝሰርሐ ማለት እዩ። ኣብ ተግባራቱ እውን ኩሉ ግዜ ሕማቕ ተግባራት ዘርኢ ዝነበረ ማለት እዩ ብኣካላቱ። ፈኢዘን እዚ እቲ ዝበኣሰ፣ ሊኣኑ ኣላህ ስብሓነሁ ወተዓላ እቶም ኣብ እሳተ ጀሃነም ዘሳቕዮም፣ እቲ መቕጻዕቲ ኩሉ ሓደ ኣይኮነን። ኣሎ እቲ ዝበኣሰ፣ እቲ ዝኸፍአ፣ ደርክ ልኣስፈል፣ እቲ ዝተሓተ፣ እቶም ሙናፍቂን ዝኣትዎ ኣሎ። ኣሎ ኸዓ እቲ ዝፈኾሰ ስቓይ። ወነቢ ሰለላሁ ዐለይሂ ወሰለም፣ ኢነ ኣህወለ ኣህሊ ናሪ ዓዛበን፣ ቃል የውመ ልቅያማ ረጁሉን ቱውደዑ ፊ ኣኽመሲ ቀደመይሂ ጀምረታን የግሊ ምንሁማ ዲማጉህ። ወፊ ሪዋያ፣ ኢነ ኣህወለ ኣህሊ ናሪ ዓዛበን መን ለሁ ነዕላን ወሺራካኒ ምን ናር የግሊ ምንሁማ ዲማጉሁ ከማ የግሊ ኣልሚርጀል። እቲ ዝተሓተ መቕጻዕቲ ስቓይ ናይ የውም ኣልቅያማ ኢሎም ነቢ ሰለላሁ ዐለይሂ ወሰለም እንታይ እዩ? ኣለዉ ሰባት ኣብ ትሕቲ ኣእጋሮም ማለት እዩ፣ ወይ ከዓ ልክዕ ከም ጫማ ይኸውን ኣብ ይለብስዎ ማለት እዩ። እዚ ጫማ እዚ እንታይ እዩ? ብእሳት ዝተሰርሐ ማለት እዩ። ላኪን እቲ ናቱ ስቓይ እንታይ ይኸውን ማለት እዩ? እቲ ናቱ ረስኒ እንታይ ይኸውን? እቲ ሓንጎልካ ይፈልሕ። ልክዕ ከምቲ ድስቲ ኣብ እሳት ማይ ፎቕ ፎቕ ዝብል፣ ልክዕ እቲ ሓንጎልካ እውን ፎቕ ፎቕ ይብል ማለት እዩ ብሰንኩ። ፈሃዛ መን ኣህወኑ ናስ፣ እቲ ዝፈኾሰ፣ እቲ ዝቐለለ ማለት እዩ። ነዑዙ ቢላሂ ምን ናር። እዚ ካብ ኮነ፣ ፈኢዘን ሁወ ኣልዓዛብ ብመዕና እንታይ ማለት እዩ? በብዓይነቱ እዩ፣ ዝተፈላለየ ከም ምዃኑ እዩ ዝነግረና ዘሎ ማለት እዩ። ፈላህ ስብሓን ላ የስላሃ ኢላ ኣልኣሽቃ ኣለዚ ከዘበ ወተወላ ወሰዩጀነቡሃ ኣልኣትቃ። ካብዛ እሳት እዚኣ ዝድሕን ከ መን እዩ? ትፈራህ ረቢ ማለት እዩ። ኣልኣትቃ፣ ተቕዋ ዘለዎ፣ ፍርሃት ረቢ ዘለዎ፣ መገዲ ኣላህ ዝሓዘ፣ እቲ ናይ ኣላህ ስብሓነሁ ወተዓላ ህዳያ ተቐበለ፣ ናይ ኣላህ ስብሓነሁ ወተዓላ ሓበሬታ ቀጥ ኣቢሉ ዝሓዘ ማለት እዩ። ወሰዩጀነቡሃ፣ ካብዛ እሳት እዚኣ ክርሕቕ ማለት እዩ። እሱ ኸዓ መን እዩ? ፈሲሩ ኣላህ ስብሓነሁ ወተዓላ በታ ትመጽእ ዘላ ኣያ ማለት እዩ። ኣለዚ ዩእቲ ማለሁ የተዘካ፣ ኣይ የተጠሃር። ዩእቲ ማለሁ፣ እቲ ማሉ ናብ ምንታይ? ናብ ኸይር፣ ናብ ሰናይ፣ ናብ ጽቡቕ የመሓላልፎ ማለት እዩ። ፈዩዘኪ ነፍሰሁ፣ ነታ ነፍሱ እዚኣ እንታይ ገብራ ማለት እዩ? የልዕላ፣ ክብ የብላ ማለት እዩ። የንጽሃ፣ የጽርያ። لذلك قال وسيجنبها، لذلك بمعنى كأنه هو እታ መንገዲ እከይ ስለ ዝፈለጠ ካብኣ እንታይ ይገብር ኣሎ? ባዕሉ የልግስ ኣሎ ማለት እዩ። والنبي صلى الله عليه وسلم قال كل أمتي يدخلون الجنة إلا من أبى. فإذا ንስኻ ምርጫ ኣለካ። فالنبي صلى الله عليه وسلم هنا እስኻ ኢኻ ትኣቢ ዘለኻ ማለት እዩ። እቲ መገዲ ጀሃነም ባዕልኻ ኢኻ ትመርጾ ዘለኻ። እምበር እታ መገዲ ጀና ክትረኽባ ትኽእል ኢኻ እንተ ደኣ ድልየት ኣለካ ኮይኑ ማለት እዩ፣ እንተ ደኣ ንዓኣ ሰሪሕካ። فتعجب الصحابة رضوان الله عليهم ተገሪሞም፣ ومن يأبى يا رسول الله ኢሎም ሓቲቶም ማለት እዩ። መን እዩ ዝኣቢ ደኣ ጀና እንተ ደኣ ኢልካ፣ ከመይ ገይሩ ይኣቢ? قال من أطاعني دخل الجنة ومن عصاني دخل النار. ያኒ ንሳ ቀላል እያ። ያኒ እንተ ደኣ ሕራይ ኢሉ ተቐቢሉኒ ጀና ክኣቱ እዩ፣ እንተ ደኣ ኣብዩ ከኣ ባዕሉ እዩ ዝኣቢ ዘሎ፣ ናበይ ክኸይድ እዩ ማለት እዩ? ንእሳተ ጀሃነም ክኣቱ ማለት እዩ። الذي يؤتي ماله يتزكى وما لأحد عنده من نعمة تجزى። እዚ ነገር እዚ ክገብር እንከሎ እውን እቲ በዓል ኢማን እዚ ማሉ እዚ ከውፅእ እንከሎ ንምንታይ እዩ ዘውፅኦ? ጥራይ ንሊላህ ኢሉ እምበር ካብ ሰብ ክምለሶ ኢሉ፣ ማዕሩፍ ገይረሞኒ፣ ኸይር ገይረሞኒ ክምለሰኒ ኢሉ ከይሓሰበ ማለት እዩ። ሊኣኑ እንታይ ዝደሊ ዘሎ ማለት እዩ? ከማ ቃል ኢላ ብትጋአ ወጅሂ ረቢሂ ልኣዕላ። ስለዚ እቲ ተውፅኦ ዘለኻ ማለት ትሰርሖ ዘለኻ ሩእያ ክህልዎ የብሉን። እንታይ ደኣ ኢኽላስ ንፅህና ክህልዎ ኣሎ ማለት እዩ። ንጎይታ ንኣላህ ስብሓነ ወተዓላ ጥራይ ኢልካ እውን ከተውፅእ ማለት እዩ። ነቲ ጎይታኻ ጥራይ ኢልካ ክትሰርሕ ኣለካ ማለት እዩ። ኢላ ብትጋአ ወጅሂ ረቢ ኣይ ጠመዕ እንታይ ኣለካ? ብቂ ነቲ ናይ ኣላህ ስብሓነ ወተዓላ ኣጅሪ ንኽትረክብ ኣብ ኣኼራ፣ እቲ ዝሰራሕካዮ ሰናይ ስራሓት ክጸንሓካ ክትፍደየሉ ኢልካ ኢኻ ትገብር ዘለኻ ማለት እዩ። እንተ ደኣ ከምዚ ጌርካ ኣውጺእካ ኸኣ፣ እንተ ደኣ ከምዚ ጌርካ ሂብካ ኸኣ ኣላህ ስብሓነ ወተዓላ የቁል ወለሰውፈ የርዳ። እዚ ከም ዝኣመሰለ ሰብ እንተ ደኣ ኮይኑ ኣላህ ስብሓነ ወተዓላ ኸኣ ከርድዮ እዩ፣ ሪዳ ክረክብ እዩ ይብሉ። እዘን መጨረሻ እዘን ኣያታት እዚአን ይብሉ ዑለማ ሰበበ ንዙል ኣብ መን እየን ወሪደን ይብሉ ማለት እዩ? ኣብ ሰይድና ኣቡበከር ረዲየላሁ ዓንሁ። ምኽንያቱ ኣቡበክር ስዲቅ ረዲየላሁ ዓንሁ ካብቶም ውሩያት ዝኾኑ ትማሎም ኩሉ ግዜ ኣብ ምንታይ እዮም ዘውዕልዎ ነይሮም ማለት እዩ? ኣብ ኼር። ገና ኣብ መካ ከለዉ፣ ገና ንመዲና ከይከዱ ከለዉ እንታይ ይገብሩ ነይሮም ማለት እዩ? እንተ ደኣ ዘስለመ ሰብ ኣሎ ኮይኑ፣ እንተ ደኣ ተወፅዐ ኣሎ ኮይኑ፣ ባርያ ዝነበረ ንኽወፅእ ናፃ፣ ንኹሉ እንታይ ይገብሩ ነይሮም ማለት እዩ? ብገንዘቦም ይካፈሉ ነይሮም፣ ወላ ሓንቲ ከይተጸበዩ። ከምዚ ገይሮም ናጻ ከውጽኡ ከለዉ፣ ሓታ ኣቦኡ እንታይ ይብሎ፣ "ትማልካ ደኣ ሱቕ ኢልካ ተጥፍኦ ዘለኻ፣ ሓንሳእ ንባርያ፣ ሓንሳእ ንኣረጊት፣ ሓንሳእ ንሰበይቲ፣ ናጻ ተውጽኣሉ ዘለኻ፣ እንተ ደኣ እዚ ማል እዝስ ነቶም ሓያላት ዝኾኑ ንመንእሰያት ንዕኦም ዘይትገብረሉ፣ ምኽንያቱ ጽባሕ እዞም ሰባት እዚኦም ተገለ ተረኺቡስ ክጠቕሙኻ" ኢሉ ይዛረቦ ነይሩ። እሞ ኣንታ ኣቦይ፣ ኣነ ዝገብሮ ዘለኹ መዓስ ኣብ ኣዱንያ ንኽጠቕሙኒ ኮይኖም፣ ኣነ ዝደልዮ እኮኒ ናይ ኣኼራ ስለ ዝደለኹ እየ ኢሉ ይምልስ ስለ ዝነበረ፣ ፈላህ ስብሓነሁ ወተዓላ ነዚ ተግባሩ እዚኡ ኣብዚ ዝጠቕሰልና ዘሎ፣ ወማ ሊኣሓድን ዒንደሁ ሚን ኒዕመትን ቱጅዛ ኢላ ብትጋአ ወጅሂ ረቢል ዓላ። ላኪን ኣልኣያ ዓማ፣ ከምዚ ዓይነት ዝኣመሰለ ድልየት ዘለዎ ኸዓ፣ ከምዚ ዓይነት ተግባራት ዝገብር እውን እቱው እዩ ማለት እዩ። ለይሰ ሸርጥ ሰበብ ንዙል ክኸውን እንከሎ፣ ላኪን ንዕኡ ተመሳሳሊ ስራሕ ዝሰርሕ እውን ኩሉ እስላማይ እንተ ደኣ ከምዚ ዓይነት እዚ ተግባራት ዝገብር ኮይኑ፣ ገንዘቡን ማሉን፣ ሊላህ ኢሉ ዘውፅእ እንተ ደኣ ኮይኑ፣ ኣላህ ስብሓነሁ ወተዓላ ልክዕ ከምቲ ኣብዚ ኣያ ዝበሎ ክፈድዮ ከም ምዃኑ፣ ጀና ከእትዎ ከም ምዃኑ፣ ናይ ጎይታ ናይ ኣላህ ስብሓነሁ ወተዓላ ሪዳ ክረክብ ከም ምዃኑ፣ ንሱ እውን ክረዲ ከም ምዃኑ በቲ ኣላህ ስብሓነሁ ወተዓላ ዝሃቦ ጀና እውን የረጋግጸልና ማለት እዩ። ናይ ሎሚ ደርስና በዚ ይፍጸም። እዛ ሱራ እዚኣ እውን በዚ ትውዳእ። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما، وصلى الله على نبينا محمد وعلى آله وصحبه وسلم أجمعين. القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آياته.